سلام كما يوعلكم تخاتلتي لوم تلفزيون نز ساعات زبصح زيناتات حزلكم قريب لكم لايك شير وسبسكرايب بمقبار بحبار نصنح ابنا يلومي مدب ده يلومي اب منغو مرحت حوحات زلو وطط نغلط سالساي ويانه ناي اسلام بطا سغات اب تግራይ ሓደ ዓመት ዝቑፀረ ኩናት እስራኤልን ሓማስን ዝምልከቱ ዛዕባታት ሒዘልኩም ቀሪብ ኣለኹ ኣብ መንጎ መራሕቲ ህወሓት ዘለው ውጥጥ ቀፂል ኣሎ ትማል 27 መስከረም 2017 ዓ.ም እቲ ዶክተር ደብረጽዮን ገብረ ሚካኤል ዝምራሕን ጉባኤ ካይደ ዝብልን ሓይሊ ኣብ ጊዜያዊ ምምሕዳርን ዞባታትን ዘሎ ሓለፍቲ ክባረሩን ብኻልኦት ክትኩን ከም ዝወሰነ ዝዝከር እዩ እዚ ውሳነ ንፕሬዝደንት ጊዜያዊ ምምሕዳር ትግራይ ኣይተ ጌታቸው ረዳ ዘካትት ኮይኑ ኣይተ ጌታቸው ረዳ ብዶክተር ደብረጽዮን ገብረ ሚካኤል ምትካዕ ዕላማ ዝገበረ ውሳነ ከም ዝኾነ ንምፍላጥ ተኻኢሉ ኣሎ ጊዜያዊ ምምሕዳር ትግራይ እቲ ብቤት ጽሕፈት ህወሓት ዝተወሰነ ውሳነ ፋሉልነት እዩ ድሕሪ ምባል ነዚ ፋሉልነት ብትዕግስቲ ክሓልፎ ከም ዘይኽእልን ኣብ ልዕሊ ኣመራርሓ እቲ ዶክተር ደብረጽዮን ገብረ ሚካኤል ዝምራሕ ሓይሊ ስጉምቲ ንምውሳድ ከም ዝጅምርን ገሊጹ ኣሎ እዞም ክልተ ሓይልታት ኣትየሞ ኣብ ዘለው ውጥጥ ሓዲኦም ንሓዲኦም ኣሸኒፎም ንኽወፁ ሓገዝ ሓይሊ ጸጥታ ትግራይ ንምርካብ ጻዕርታት እንትገብሩ ይረኣዩ ካቢኔ ጊዜያዊ ምምሕዳር ትግራይ ቅድሚ ሰሙን ሓይሊ ጸጥታ ትግራይ ኣብ ትሕቲ መንግስቲ ኮይኑ ሕማማት ክፍጽም እምበር ኣብ መንጎ ፖለቲካዊ ውድባት ኣብ ዘጋጥም ምሳሓብ ኢዱ ከም ዘይእቱ ከም ዝወሰነ ገሊጹ ነይሩ ነዚ ስዒቡ ቤት ጽሕፈት ህወሓት ጊዜያዊ ምምሕዳር ንዝተወሰነ ዕላማ ዝተጣየሸን ግልጽ ልእኽቶ ዘለዎን እምበር ሰራዊት ትግራይ ናይ ምእዛዝ ስልጣን የብሉን ክብል ገሊጹ ኣሎ ክልቲኦም ሓይልታት ሰራዊት ትግራይ መፈጸም ዕላማኦም ክገብርዎ ይንቀሳቐሱ ኣብ ዘለውሉ እዋን እቲ ሰራዊት ግና ዘይሻራዊ ኮይኑ ከም ዝቐጽል እዩ ክገልጽ ጸኒሑ ዝኾነ ፖለቲካዊ ኣፈላላይ ይሃሉ ዝኾነ ምክፍፋል ይሃሉ ብዝኾነ መገዲ ናብ ናይ ጸጥታ ሽግር كعبد خمزة يقولوا إلى مجمرون نتنقل نيرنا كبنا يتقطع حيلي وزيز على حلف نتحز بزخانة ما قد نيتقطع شجر كيف التر مستعز لنا ناي بوليتيكا أولوات أساسيرو ومنصوص عيوز فتر ناي تقطع شجر كيلو يتزل على لوخ أفضل زي حيزنا نقصل زلنا بذي مسارات كشاب حزي زتفترة عايز بعض شجر يلا هاي لصقتها تقرأي تمالا بزوج مجلس قدما زعبا متعرّي جزاي من محدار تقرأي ملكيتهم كل تتصرف المجلسات موصم على حزب الشغلات خمس فترة بمحبار حيل تصقتها تقرأي سلام الدحنة تقرأي وحسن مقبار وتم زوج مجلسات مخنيات فتر سرعة ألبونتن نايز التشجرن فتر كم زي فكرن انت فتر دما سخيلو كم زي يرن عمل كيتعيو حيل تصقتها بقولنا خان مسلاف زقبر صعري عور مسكرم 2013 عام تمرت هو حتى بلصقنا أمناي بروباغندا كينات أبزنور الأوان تمدوات حيل مكلال هاجر أبقولنا من مسلاف زم حلالفهم الزنا برا ملقتي زم مساسلو بزحات يوم بليلا من قد مفتات يميقبا كاكابي هبرتسون بمقبابات የፖሊስ ኃይል ዛካቢ ያለውን በመጠቀም እንዲሁም በትክክለኛ ዲሞክራሲያዊ በሆነ መንገድ የሚነሱ ጥያቄዎችን መልስ ከመስጠት ይልቅ መከላከያ ኃይላችን ወደ እነዚህ ቦታዎችን እንዲሰማራ በማድረግ የመከላከያ ስራ አይደለም እየሰራ ያለው ከሁሉም በላይ ደግሞ መከላከያ ኃይላችን ህገ መንግስትን የመጠበቅ እንጂ አምባገነናዊ ሆነ ቡድን የመጠበቅ ኃላፊነት አይደለም ያለው ዘለና ይዋን መስቅድ ምክንያት ወርሕ መስከረም 2013 ዓመተ ምህረት ዝነበረ ኩነታት ዘመሳስል ሓፈሻዊ መልክዕ ከም ዘለዎ ዝገልጹውን ብዙሓት እዮም ኣብቲ እዋን መንግስት ፌደራል ትግራይ መረፃን ተካይዳ ኩናት ክእውጅ ከም ዝኽእል ተሓኒ ነይሩ ሓደ ህዝቢ ዴሞክራሲያዊ መሰሉ ምጥቃሙ ክበረታታ ዕንበር ክውቀሳ ይግብኦን ብምባል መላእ ህዝቢ ትግራይን ካልኦት ኣካላትን ከም ዝተቃወምዎ እውን ዝዝከር እዩ بتماثل خناتات المحاد ورح بيلون وبقى انت أكيدكم ناب سجم كان عطينا بمبال قدامي مستر أبي حمدن قالوا تسمى زي فيدرالن زي مخناتي وزرابات مقبارم زذكريو دكتور دبرتيون ገብረ ሚካኤልን ኣይተ ጌታቸው ረዳን ነዚ ሓሳብ እዚ ውድቅ ገይሮም እዮም ድሕሪ መረፃ 2012 ዓመተ ምህረት ህወሓት መረፃ ዘይካየደ መንግስት ፌደራል ሕጋዊ ከም ዘይኮነ ክገልጽ ከሎ ፌደራል መንግስቲ በወገኑ በጀት ነዞባታትን ወረዳታትን እምበር ንክልል ኣይልእኽን ዝብል ቅዋም ሓዘ እቲ እዋን ህወሓት ኣብ አብያተ ምክሪ ተወከልቲ ህዝብን ፌዴሬሽን ዝነበሩ ተወከልቲ ንኽለቁ ገይሩ የትግራይ ተወካዮች ከመስከረም 25 በኋላ የሉም ሊኖርም አይችሉም ከመጀመሪያ ቀደም ብለን አሳውቀናል ህገወጥ የሆነ ኃይል ስለሆነ በዚህ ህገወጥ ድርጊት ልንሳተፍ አንችልም እዚ ድማ ሕዚ
ኣብ ጊዜያዊ ምምሕዳር ትግራይ ዘለዉ ዝተወሰኑ ተወከልቲ ሕወሓት ንኽእለይ ዝግበር ዘሎ ምንቅስቓስ ዝመሳሰል እዩ ዝብሉ ኣለዉ። ኣብ ኢትዮጵያ ካብ 25 መስከረም ንድሓር ሕገ መንግስታውን ቅቡልን መንግስቲ የለን ማለት እዩ። ህዝቢ ትግራይ ድሕሪ ኩናት ፅንተት ኣብ መንጎ መሪሕነት ኣጋጢሙ ብዘሎ ዘይምቅዳብ ኣብ ሓያል ሸቕሎት ኣትዩ ይርከብ። እቶም ኣካላት መሪሕነት ኣፈላላዮም ብልዝብ ብምፍታሕ ብመሰረት ውዕሊ ፕሪቶርያ ዘይተፈትሑ ፀገማት ኣብ ምፍታሕን ብሄራዊ ረብሓታትን ንምርግጋፅ ሓበራዊ ርብርብ ንኽገብሩ ድሌት መላእ ህዝቢ ትግራይ እዩ። እስራኤል ኣብ ዝሓለፈ ሓደ ዓመት 66 ቢልዮን ዶላር ቁጠባዊ ኺሳራ ከም ዝበፅሓ ተገሊጹ። ኣብ ዝሓለፈ ዓመት ከም ኣቋፅራ ፈረንጂ 7 ጥቅምቲ 2023 ነይሩ ሓማስ ኣብ ልዕሊ እስራኤል ሮኬታት ዘንዘበላ። በቲ ደብዳብ ድማ ልዕሊ 1200 ሰባት እንትሞቱ ኣስታት 500 ድማ በቲ ጉጅለ ተጨውዮም ምውሳዶም ዝዝከር እዩ። ካብቶም ዝተጨውዩ ዝተወሰኑ እንትልቀቑ ገሊኦም ግና ተቐቲሎም እዮም። እዚ ሉዓላዊ ድፍረት ብምባል ዝሰየመቶ እስራኤል ኣብ ልዕሊ ጋዛ ዓጸፋዊ መጥቃዕቲ ምፍጻም ጀሚራ። እዚ ፈለማ ንጋዛ ናብ ሓመድ ዝቐየረ መጥቃዕቲ ግና ብኡ ኣየብቃዕን። እዚ ኩናት ኣብ መንጎ እስራኤልን ሓማስን ካብ ምዃን ሓሊፉ ካልኦት ሃገራት ማእኸላይ ምብራቕ ኣካቲቱ ሓደ ዓመት ተጓዒዙ ኣሎ። ኣብ ውሽጢ ሓደ ዓመት ብክልቲኦም ወገናት ዝበፅሐ ኺሳራ ግና ካብ ዝተገመተ ንላዕሊ ምዃኑ እዩ ዝግለጽ ዘሎ። ብወገን እስራኤል ልዕሊ 1700 ንጹሃን ዜጋታት እንትሞትዋ 18225 ቆሲሎም እዮም። ፍልስጥኤም 42000 ንጹሃን ዜጋታት ከም ዝሰኣነት 97000 ድማ ከም ዝቆሰሉ እዩ መረዳእታታት ዘመልክቱ። እስራኤል 726 ወተሃደራት ብሰንኪ ኩናት ሲኢና ኣላ። ካብዚኣቶም እቶም 380 ወተሃደራት ሓማስ ቅድሚ ሓደ ዓመት ሃንደበታዊ መጥቃዕቲ እንትፍጽም ዝሞቱ ኮይኖም እቶም ዝተረፉ ግና እስራኤል ኣብ ጋዛ ብእግረኛ ዝተሓገዘ ኩናት ምክያድ ካብ እትጅምር ዝሞቱ ምዃኖም ተፈሊጡ ኣሎ። ኣብ ፍልስጥኤም 173 ጋዜጠኛታት 885 ሓኻይም ህይወቶም ሲኢኖም እዮም። 27000 ኣዴታትን ህፃናትን ሞይቶም እዮም። ካብዚ ብተወሳኺ እስራኤል ኣብ ሊባኖስን ኢራንን ዝነብሩ መራሕቲ ሂዝቦላህ ብደብዳብ ኣየር ቅትላቶም እያ። ካብ ጋዛ፣ ሊባኖስ፣ ኢራን፣ የመንን ሶርያን ልዕሊ 27000 ሮኬትን ሚሳይላትን ዘተኣናገደት እስራኤል ብመዳይ ቁጠባ ተራእዩ ዘይፈልጥ ኪሳራ ከም ዝበፅሓ እናተገለጸ ይርከብ። ኣብ ዝሓለፈ ሓደ ዓመት ጥራሕ 66 ቢልዮን ዶላር ቁጠባዊ ኪሳራ ከም ዝበፅሓ ሚኒስትር ፋይናንስ ተሃገር ዕላው ገይሩ ኣሎ። እዚ ድማ ከም ኣቋፅራ ፈረንጂ ብ1973 ዓ ም ምስ ግብፂ ካብ ዘካየደቱ ኩናትን ዝበፅሓ ኺሳራን ክዛይድ ከም ዝኽእል ተንተንቲ ስነ ቁጠባ ማእኸላይ ምብራቕ እናገለጹ ይርከቡ። እስራኤል መጥቃዕቲ ዝተፈጸመላ ሓደ ዓመት ብዝተፈላለዩ ምድለዋት ዘኪራቶ ዒላ ኣላ። በቲ መጥቃዕቲ ዝሞቱ ዜጋታት ቤተ መዘክር ብምኽፋት ንዓለም ኣላልያ እያ። ኣብዚ ሓደ ዓመት ዝኽሪ ሓማስ ተወሳኺቲ መጥቃዕቲ ንኸይፍጽም ዝለዓለ ሓለዋ ድሕንነት ትገብር ከም ዝነበረት መረዳእታታት የመልክቱ። ሓደ ዓመት ዝመልኦ ኩናት እስራኤልን ፍልስጥኤምን በዚ ዘብቅዕ ኣይመስልን። ቤት ምኽሪ ጸጥታ ውድብ ሕብራት ሃገራት ተኽሲ ጠጠም ንምባል እንተጻዕረውን ክሰምረሉ ኣይከኣለን። የግዳስ እቲ ኩናት ካብ እስራኤልን ሓማስን ሓሊፉ ዞባዊ ናብ ምዃን ተሰጋጊሩ ይርከብ። ሒዝቦላህን ኢራንን ከምኡውን ኣብ የመን ዝርከቡ ዕጡቓት ሓውቲ ዝተሳተፍሉ ዘለዉ እዚ ኩናት ኣድማስ ኣስፊሑ ማእኸላይ ምብራቕ ናብ ሙሉእ ኩናት ንኽየእትዋ ተሰጊኡ ኣሎ። ንትግራይ ስግኣት ዝኾነ ዕስለ ኣንበጣ ኣብ ክልል ዓፋር ከም ዝተረኣየ ቢሮ ሕርሻን ሃፍቲ ተፈጥሮን ትግራይ ኣፍሊጡ። ኣብ ክልል ዓፋር ያለው ኣብ ዝተባሃለ ከባቢ ዕስለ ኣንበጣ ተረኣዩ ከም ዘሎ ዝገለጸ ቢሮ ሕርሻን ሃፍቲ ተፈጥሮን ትግራይ እዚ ድማ ንትግራይ ሓደጋ ምዃኑ ኣጠንቂቑ። ወራር ዕስለ ኣንበጣ ክፍጠር ከም ዝኽእል ዝተተንበየ ነገር ኣይነበረን ዝበለት ቢሮ ይኹን እምበር ሕዚ ተራእየሉ ካብ ዘሎ ክልል ዓፋር ናብ ጎረባብቲ ወረዳታት ትግራይ ናይ ምእታው ዕድል ከም ዘለዎ ሓቢሩ። ስለዝኾነ ድማ ኣብ መዋስንቲ ከባቢታት ዝርከባ ወረዳታት ትግራይ እኹል ምድላው ንኽገብራ ኣገንዚቡ። ወራር ዕስለ ኣንበጣ ኣብ ቀረባ ዓመታት ጀሚሮ ካብ ክልል ዓፋር ናብ ትግራይ ብምእታው ኣብ ዝራእቲ ጉድኣት እናብፅሐ መፅኡ እዩ። ሎም ዘበን ዝራእቲ ኣብ ዝሓሸ ደረጃ ከም ዝርከብ ዝገለጸ ቢሮ ሕርሻን ሃፍቲ ተፈጥሮን ክልል ትግራይ እዋኑ ዘይሓለወ ዝናብ እውን ከጋጥም ስለ ዝኽእል ጥንቃቐ ከም ዝሓትት ኣፍሊጡ ኣሎ። ውዕሊ ሰላም ፕሪቶርያ ዘላቕን ኣወንታውን ሰላም ኣብ ምምጻእ ስድሪ ከም ዘይሰጎመ ውድብ ሳልሳይ ወያነ ትግራይ ሳወት ገሊጹ። እቲ ውድብ ኣብ ዘውፅአ መግለፂ ከም ዝበሎ ውዕሊ ፕሪቶርያ 2 ዓመታት ንኽመልኦ ሂደት ሰሙናት ዝተረፈ እኳ እንተኾነ ንግዝኣታዊ ሓድነት ትግራይን ተመዛበልትን ዝዘንግዐ እዩ ኢሉ።
ውዕሊ ፕሪቶርያ ድምፂ ጥይት ምቁራፅ ዝግለጽ እምበር ግዜ ዘይህቦ ኣጀንዳታት ትግራይ ምምላስ ዋላ ሓንቲ ስድሪ ከም ዘይከደ ኣብ ባይታ ዘሎ መከራ ህዝብና እኹል ምስክር እዩ ኢሉ ኣሎ ሳወት። ትግራይ ብግብሪ ኣብ ካሊእ ዓይነታዊ መልክዕ ጀኖሳይዳዊ ኩናት ቅፅለላ ዝበለት ውድብ ተመዛበልቲ ክረምቲ ብዝመፀ ናብ መረበትኩም ክትምለሱ ኢኹም ዝብል ባዶ መፅባዕና ናብ ተግባር ክሽረፍ ኣይተረአየን ኢሉ በዚ እውን ተመዛበልቲ ፋሕ ብትን ኢሎም ኣብ ልዕሊኦም ሰላሕታዊ ፅንተት ይፍፀሞም ኣሎ ኢሉ ኣሎ። ናብ ጸለምትን ደቡብን ተመሊሶም ዝተባሃሉ ናይ ትግራይ ምሕደራ ሓቢሩ ብዘይምትካሉ ኣብ ከቢድ ናይ ጸጥታ ጸገም ወዲቖም ከም ዝርከቡ ሓቢሩ ረብሓታት ትግራይ ተረሲዑ ጸገማት ትግራይ መረጋገፂ ጉጅላዊ ልዕልና ንክኸውን ይስራሕ ኣሎ ኢሉ ከም ዝኣምን እውን እቲ ውድብ ገሊጹ